ኣብ ህይወት ብዙሓት ነገራት ኣለዉ፣ ከይተማሃርናዮም ወይ ከይተገንዘብናዮም ወይ ድማ ከይፈለጥናዮም ንሓልፍ። ኣዝዮም ኣብ ህይወትና እዋይ እዚኣ ፈሊጣ ተትኾን ነይረስ ብዙሕ ነገር ምቐየረትለይ ንብላ። ገሌና ኣብ 60ታት፣ ገሌና ኣብ 70ታት፣ ገሌና ኣብ 50ታት ዕድመና፣ ገሌና እውን ከይተረደኡና እውን ዝሓልፉ ነገራት ኣለዉ ማለት እዩ። እዚኦም ነገራት እዚኦም ኣዝዮም ኣገደስቲ እዮም ኣብ ህይወትና። ክንርድኦም ብኣግኡ እንድሕር ፈሊጥናዮም ብዙሕ ነገራት ክንረብሓሎም ንኽእል ኢና ማለት እዩ። ጽቡቕ ነገር ሎማዓንቲ ንስኹም ነዚኦም ነገር እዚኦም ክሳብ 60 ወይ ክሳብ 100 ዓመት ቅድሚ ምብጻሕኹም ንክትፈልጥዎም ክሕግዘኩም ትኽእል እዚ ሓጻር ቪድዮ ኣዳልወልኩም ኣለኹ ማለት እዩ። እዚኦም ከ እንታይ እዮም? ንዓይ ብህይወተይ እውን ብዙሕ ግዜ ዝመሃረሎም፣ ገሊኦም ማስተር ገይረዮም፣ ገሊኦም ማስተር ዝገብሮም ዘለኹ እዮም ማለት እዩ። ቀዳማይ ኣብ ህይወት መብዛሕትኡ ሰብ ድሒሩ ዝርድኦ ነገር እንተሃልዩ ኮይኑ እንታይ እንተልኩምኒ ግዜ እዩ ማለት እዩ። ግዜ ንኹሉ ግዜ ከም ዘለዎ ንምውላድን ንምማትናን፣ ንምውላድናን ንምማትናን፣ ክንሓርስ ከለናን ንክንዓጽድ ከለናን ኮታ ንኹሉ ነገር ግዜ ኣለዎ ማለት እዩ። ስለዚ ክሳብ መዓስ ከም ዘለና ስለ ዘይንፈልጥ ግዜና ብኸንቶ ከነባኽን ኣዝዩ ኣዝዩ ሓደገኛ እዩ ማለት እዩ። ስለዚ ብዝተኻእለና እቲ ዘለና ግዜ ወይ እቲ ዝተዋሂብና ዘሎ ግዜ ክሳብ መዓስ ምዃኑ ስለ ዘይንፈልጦ ግዜ ኸኣ ክምለስ ዘይክእል ነገር ክሳብ ዝኾነ ብዝተኻእለና ነቲ ዘለና ግዜ ኣብ ግቡእ መዓላን ንገዛእ ርእስናን ንኻልኦት ሰባትን በረኸትን ኣብ ክንኮነሉ ንኽእል መዓላ እንተውዒልናዮ ካብዚ ዝበልጽ ነገር የለን ማለት እዩ። እንተኾነ ግን ዝበዝሐ ሰብ ነዚ ነገር እዚ ድሒሩ እዩ ዝግንዘቦ። ዋይ ግዜ ኣባኺነ ዝብል ማለት። ስለዚ ብዝተኻእለና ሎማዓንቲ ግዜና ብግቡእ ክንጥቀመሉ ይላቦ ማለት እዩ። ካልኣይ ሕድገት። ሕድገት ቅድሚ ሕጂ ሓንቲ ቪድዮ ሰሪሐ ነይረ ብዛዕባ እዚኣ። ሕድገት ኣዝዩ ኣገዳሲ እዩ ማለት እዩ። ሰባት ቂምታ ኣብ ዝገብሩና፣ ሰባት ኣብ ዝብድሉና፣ ሰባት ኣብ ርእስና ሓጢኣት ኣብ ዝገብሩ ንሕና ክንሓድገሎም እንተዘይክኢልና ክሕደገልና ኣይክእልን እዩ ማለት እዩ። ምሕዳግ ክልተ ረብሓ እዩ ዘለዎ። በቲ ሓደ ንኣምላኽካ ተሐጉሶ፣ በቲ ሓደ ከዓ ንገዛእ ርእስኻ ተሐጉሳ ማለት እዩ። እንታይ ኢኻ ንገዛእ ርእስኻ ተሐጉሳ? ደሞር ነገራት ሕድገት ዝገበርካ ደሞር ሰላም፣ ውሽጣዊ ሰላም ይህልወካ ማለት እዩ። ሕድገት ኣብ ዘይገበርካሉ ግዜ ቂምታ፣ በቐል፣ ገለመለ ኣብ ውሽጥኻ ኣብ ዝጸረሉ ግዜ ኸኣ ኩሉ ግዜ ኣብ ውሽጥኻ ሓዊ እንዳቃጸለካ ይነብር ማለት እዩ። ካብዚ ዝኸፍእ ነገር ከኣ ወላ ሓንቲ ነገር ክህሉ ኣይክእልን ማለት እዩ። ስለዚ ብዝተኻእለና ሕድገት ምግባር ንገዛእ ርእስና ንዓና ክጠቕመና እምበር እምበር ንኻልኦት ሰባት ኣይኮነን ዝጠቅም ማለት እዩ። ስለዚ ኣሕዋትና ኣብ ዝብድሉና፣ የዕሩኽትና ኣብ ዝብድሉና፣ መሓዛና ኣብ ዝብድለና፣ በዓልቲ ቤትና ድዩ ወይ በዓል ቤትኪ ድዩ ኣብ ዝብድለካ ሕድገት እቲ ቀዳማይ ነገር ክንርድኦ ዘለና ማለት እዩ። ዝበዝሑ ሰብ unfortunately ድሒሩ እዩ ዝርድኦ ማለት እዩ። ሳልሳይ ኣዝዩ ኣዝዩ ኣገዳሲ፣ ብፍላይ ከም ሓበሻ ወይ ኤርትራውያን ማሕበረሰብ ኣዝዩ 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 ኣገዳሲ እያ ማለት እዩ። እሱ ኸኣ ቃላትና ማለት እዩ። ቃላት ናይ ህይወትን ናይ ሞትን ሓይሊ ኣለዋ ማለት እዩ። ብቓልካ ጌርካ ክላ እስኻ ደኣ ዘይትረብሕ፣ ክላ እስኻ ኣበይ ክትበጽሕ ንርእየካ ኢና፣ ክላ በዓል እዚኣ እኮ ሓንቲ የብላን እኮ፣ በዓል እዚ እኮ ትርጉም የብሎምን፣ ክላ ንርእየኩም ኢና ንስኹም ከኣ ከምዚ እናበልካ ብዙሕ ግዜ ቃላት ዘይንፈልጦ ነገራት ወይ ዘየድልዩና ነገራት ንዛረበሎም ኢና ማለት እዩ። ኢንስቴድ ግን ኣብ ክንድኡ ግን ቃላትና ንሰባት መባረቲ፣ ኣጆኻ ትኽእሎ ኢኻ፣ ቧዕ፣ እዚ ደኣ እንታይ ጸገም ኣለዎ? ማይ ደሮ ሓሪዶም ዶ ተላሚዶም እዮም? ንስኻ እሞ ኸኣ ካልእ ክትገብር ትኽእል ኢኻ። ንስኻ እሞ ንፉዕ እንዲኻ፣ ንስኻ መንእሰይ እንዲኻ፣ ንስኻ ጅግና እንዲኻ፣ ቧዕ፣ ንስኻ ደኣ ለባም እንዲኻ፣ ሸምጊልካ እንዲኻ፣ ንስኻ ልቦና ኣለካ፣ ነዚ ነገር እዚ ብቐሊል ክትፈትሖ ትኽእል ኢኻ። ቧዕ፣ ንስኹም እንታይ ተባእስ ኣለኩም? ኣቦታትና ከምዚ እዮም ዝብሉ ነይሮም። ስለዚ ብዝተኻእለና እቲ ዘለና ቃላትና ንጽቡቕን ንሰባት መባረትዕን ንሓይሊ ንሰባት መውሃብን እንተተጠቂምናሉ ጽቡቕ፣ እንተዘይተጠቂምናሉ ግን ሓደ መዓልቲ ቃላትና ኣብ መገዲ ኮይኖም እንታይ ክገብሩና እዮም? ክጋርዱና እዮም፣ ክንተሓዝ ኢና ማለት እዩ። ንኣብነት ሓንቲ ጓል ነይራ ንበላ፣ ንምሳሌ፣ እንድሕር እዚኣ ጓል እዚኣ ተዋርዳ ነይርካ፣ ብዛዕባ ሕማቕ ዛርብ ነይርካ፣ ተሓምያ ነይርካ፣ ገለመለ፣ ሓደ መዓልቲ ኣብ ዝለዓለ ደረጃ በጺሓ፣ ንስኻ ካብ ዝለዓለ ደረጃ በጺሕኻ፣ ምናልባት እዚኣ ጓል ናይ ሕልምኻ ኮይና ትጸንሕ ትኾን እያ ማለት እዩ። ነዚኣ ጓል እዚኣ ብኸመይ፣ በየናይ ሞራል ኢኻ ንስኻ ሕጂ ክትዛረባ ትኽእል? ኣይትዛረባን ኢኻ። ምኽንያቱ ንምንታይ? ኣቐዲምካ ሕማቕ ቃላት ስለ ዘውጻእካ ማለት። ስለዚ ቃላት እንተኽኢልና ንሰባት ነተባብዓሉ፣ እንተኽኢልና ቃላትና ንሰባት ሓይሊ ዘውህብ ንግበሮ፣ እንተዘይክኢልና ኸ? Shut your mouth። ኣፍካ ሻርፕኔላ ጌርካ ምዕጻው እቲ ዝበለጸ ምስጢር እዩ ማለት እዩ። ራብዓይ ሰብኣውነት ማለት ሰብ ኢና። ብዙሕ ግዜ ክንወድቕ፣ ክንትስእ፣ ሰባት ክብድሉና፣ ክንብድሎም ባህርያዊ እዩ። ማሕበራዊ ህይወት ከድልየና እዩ። ብዘይ ፋሚሊ ክንነብር ኣይንኽእልና። ብፋሚሊ ጥራይ ብዘይ ገንዘብ ክንነብር ኣይንኽእልና። ገንዘብ፣ ፋሚሊ፣ ማሕበራዊ ህይወት ኩሎም ከድልዩና ማለት እዩ። ስለዚ ብዝተኻእለና ኣብ ኩሉ ነገራት እናተሳተፍና ንኹሉ ህይወት ኢንጆይ እናገበርና ኩሉ ግዜ እቲ ጉዕዞ እቲ ከይዲ ኢንጆይ እናገበርና ክንከይድ ይላበወኩም ማለት እዩ። እዚኦም ኣርባዕቲኦም ነገራት ናይ ብሓቂ ብዙሓት ሰባት ምስ ኣረጉ ወይ ከይተረድኦም እውን ዝኸዱ ሰባት ማእለያ የብሎም ማለት እዩ። እዚኦም ሎማዓንቲ ረዲእና ኣብ ግብሪ እንድሕር ኣውዒልናዮም ርግጸኛ እየ ብዙሕ ኣብ ህይወትና ከም ንኸስብ ማለት እዩ። ምሳኹም ዝጸናሕኩ ሓውኹም ማእከለ እየ። ስለቲ ኩሉ ግዜ እትገብሩለይ ደገፍን ምትብባዕን ከኣ የመስግን። እዚኣ ቪድዮ እንተፈቲኹማ ድማ ናብ ካልኦት ሰባት ሸር በልዋ። Thank you so much። ኣብ ካልእ ቪድዮ ንራኸበና።